ክቡራት ተኸታተልትና፣ ደጊምና ርሑስ በዓል ቅዱስ ዮሃንስ ክኾነልኩም እናተመነና፣ ካብ ዘበነ ማቴዎስ እንኳዕ ናብ ዘበነ ማርቆስ ብደሓን ሰላም ኣጽንሐና እናበልና፣ ሕጂ እውን ነዚ ብሕጂ ዝመጽእ ዘሎ ሓድሽ ዓመት እውን ናይ ሰላም፣ ናይ ተስፋ ዘመን ክኾነልና ይጽበ። ሰዓተይ ኣኺሉ፣ ከምቲ ኣቐዲምና ምስ ሰሚር ክንዕልሎ ዝጸናሕና ዕድምቲ ጋሻ ሒዘ እየ መጽየ ዘለኹ። መርሃዊት፣ ብመጀመርያ ኣዝየ እየ ዘመስግነኪ። ብምቕጻል እንኳዕ ናብዚ ክቡር በዓል ቅዱስ ዮሃንስ ኣብጽሓኪ ንዓኽን ንኹሎም ስድራ ቤትክን ክብል ይፈቱ። ብድሕሪኡ እውን ነዚ ቃለ መሕተት እዚ ፍቓደኛ ብምዃንኪ ብሽመይ ብሽም ኩሎም ተኸታተልቲ መደብ ማእገር፣ ብፍላይ ድማ ጋሻ ማእገር ከመስግነኪ ይፈቱ። የቐንየለይ። ኣነ እምበር ከመስግን ይግበአኒ፣ ማለትሲ ነዚ ኣኽቢርኩም ናብዚ ስቴጅ ብምዕዳምኩም ኣነ ዝያዳ ከመስግነኩም ዝግበአኒ ነዚ ዕድል ብምፍጣርኩም ማለት እዩ። ኣራይ መርሃዊት፣ እዚ ሕጂ እነዕልሎ ዕላል ማለት እዩ ኣብቲ ናትኪ ሞያ ዝተመርኮሰ ክኸውን፣ እዚ ድማ ኣብቲ ናይ ትልሂት ሞያ ናይ ኣስታት 15 ዓመት ተመክሮ ናይ ትልሂት ስለ ዘለኪ፣ ብኸመይ ኣገባብ ከም ጀመርክዮ፣ እትኡ ዘሎ ዘጋጥም ብድሆታት፣ ተመክሮኺ ኣብዚ ሞያ እዚ እንታይ ዝመስል ኢና ክንዕልል። ብመጀመርያ ግን ከም መእተዊ ክኾነና ሓጺር ድሕረ ባይታኺ ክተላሊና። መርሃዊት መን እያ ክተላሊና? ኣራይ ጽቡቕ። መርሃዊት ማለት ካብ ኣቦኣ ኣቶ ዮሴፍ መብራህቱ፣ ካብ ኣደይ ወላዲተይ ገነት ነጋሽ ኣብ ኣርባዕተ ኣስመራ ተወሊደ ዓብየ። ኣብ ኣርባዕተ ኣስመራ ከም ኤለመንታሪ፣ ኣርባዕተ ኣስመራ ቤት ትምህርቲ ከም ኤለመንታሪ ተማሂረ። ካብኡ ጁኒየር ንዳሉል ከይደ፣ ብድሕሪኡ እውን ሃይ ስኩል ልምዓት፣ ካብኡ ብምቕጻል በዚ ሕጂ ዘሎ ደንደን ኮመርሻል ስኩል ተማሂረ ንሳዋ ወሪደ መጺአ። ሕጽር ብዝበለ መርሃዊት እዚኣ ትመስል ማለት እዩ። ኣብ ደንደን ኮመርሻል ስኩል ወይ ድማ ናይ ንግዲ ቤት ትምህርቲ ብምንታይ ዓውዲ ኢኺ ተመሪቕኪ? ካብ ሃይ ስኩል እንዲና ንደንደን ኮመርሻል ስኩል ከይድና፣ ብናይ ዓውዲ ሕሳብ ማለት ኣካውንቲንግ እየ ንኣስታት 2 ዓመት ተማሂረ። ፊልድ ናተይ እሱ ማለት እዩ። ብዓውዲ ሕሳብ እየ ተመሪቐ። ኣረ መርሃዊት ጽቡቕ፣ ናብዚ ሕጂ እንዕልሎ ሞያ ጥበብ ከ፣ ብፍላይ ድማ ኣብቲ ናይ ትልሂት መዓዝ ኢኺ ኣቲኺ ናብ ሞያ ጥበብ? ናብ ሞያ ጥበብ እኮ ኣብ ጁኒየር ተማሃሪት ከለኹ ሻብዓይ ክፍሊ ማለት እዩ፣ ብናይ ክላሳት ምርጫ ይግበር ነይሩ። ብድሌተይ ዘይኮነ ብድሌት ዳይሬክተረይ ማለት እዩ። እሱ ጥራሕ ዘይኮነ ኣደይ ወላዲተይ እውን ቤተሰብ ድግፍዎ ኣይነበሩን። ዝያዳ ኣብ ትምህርቲ ክጸቅጥ፣ ኣብ ትምህርቲ ክሕይል ድሌት ስለ ዝነበረ፣ ግን ግዴታ ክትኣቱ ኣለዋ፣ እንተዘይኮይኑ ካብ ትምህርቲ ክስጎግ እያ። ግዴታሲ ክማላእ ኣለዎ። ንምንታይ ኣተሓሒዝኩም ትራዮ ጎን ንጎኒ ትምህርቲ ስነ ጥበብ እውን መካየድቲ ኣለዎ ክኸውን ኣለዎ ስለ ተባህለ፣ ኣብ ሻብዓይ ክፍሊ ኣብ ጉጅለ ባህሊ ሕድሪ ማለት እዩ፣ ምስ ቱፓክ ከም ተዋሳኢት፣ ደራፊት፣ ሳዕሳዒት ኣብ ኩሉ ክትሳተፍ ስለ ዘለካ፣ ኣብ ሻብዓይ ክፍሊ ኣትየዮ። ብምቕጻል ኣብ ዝተፈላለየ ናይ ኤክስፖ ዝግበር ናይ በዓላት ዓመታዊ ማለት እዩ፣ ኣብኡ ዝተፈላለየ ጉጅለታት ትወዳደር እንዲኻ፣ ካብኡ ብምምራጽ ናብ ከዋኽብቲ ሪም ኣብ ትሕቲ ኪሮስ ይእለ ነይረ ማለት እዩ። ብናይ ድራማ ዓውዲ ብመርሃዊ መለስ ይሰርሕ ነይረ ማለት እዩ። ከም ሳዕሳዒት ዘይኮነ ግን ከም ተዋሳኢት ማለት እዩ። ኣራይ፣ ከም ሳዕሳዒት ከ ብኸመይ ኢኺ ናብዚ ሕጂ ዘለኽዮ ናይ ትልሂት ካብ ዓውዲ ናይ ድራማ ናብ ትልሂት ክትሰግሪ ክኢልኪ? ክሳብ ከዋኽብቲ ሪም ዝሰገርኩሉ እኮ ብተዋሳኢት እንደ ነይረ፣ ተላሂት ክኸውን ሓሲበዮ ኣይፈልጥን እየ። ሓንቲ መሓዛይ ግን ነይራ፣ ዝያዳ ዝንባለ ናይ ትልሂት ዘለዋ። ኣብዚ ናይ ዞባ ማእከልሲ ያታዊ ውድድር ኣሎ፣ ፌስቲቫል ዓመት ዓመት ዝካየድ። ሕጂ ሰባት ይመርጹ ስለ ዘለዉስ ንምንታይ ዘይንፍትን ንዕና እዩ ትብለኒ። ከምዚ ቀዲመ ዝበልኩ ኣነ ሳዕሳዒ ክኸውን ወይ ከዓ ናይ ሳዕስዒት ዝንባለ ኣይነበረንን። ኣብ ዝተፈላለዩ ውራያ መርዓታት ኣሎ ናይ ሶሻል ላይፍ ማለት እዩ። ግን ከም ተላሂት ክኸውን ሓሳብሲ ኣይነበረን ኣብ ርእሰይ። ንስለ ምክያድ ንዓ ከካይድ ኢለ ከይደ ማለት እዩ። ቤት ትምህርቲ ባርካ እዩ እቲ ፈተና ዝካየድ ነይሩ። ኣነ ክዕዘባ ንሳ ንክትወዳደር ማለት እዩ። ግን ኮፍ ኢልካ ምዕዛብ የለን። ትወዳደር ተኮይንካ ትወዳደር፣ ተዘይኮይኑ ግን ክትወፅእ ኣለካ ደገ ስለተባሃለ ኣነ ከዓ ምስኣ ክኸውን ስለ ዘለኒ ፈቲነ ማለት እዩ። መሓዛይ ተሪፋ ኣነ በንጻሩ ሓሊፈ ማለት እዩ። ብድሕሪ እዚ ን2 ወርሕን 2 ሰሙንን ኣብ ቤት ትምህርቲ ባርካ ተዓጺና። ባህላዊ ክትለማመድ ስለ ዘለካ ነቲ ያታ ክትመስል ስለ ዘለካ፣ እሱ ጥራሕ ዘይኮነ ከዓ ንመጀመርታይ ኣፍልጦ የብለይን ክመስል ኣለኒ። ብድሕሪ እዚ ድሕሪ 2 ወርሕን 2 ሰሙንን ኣብ ፌስቲቫል ኤክስፖ ያታዊ ባህሊ ካብ ዝተፈላለዩ ዞባታት ሽዱሽተ ብሄራት እዩ ዝመጽእ ተሳቲፈ። ብድሕሪ እዚ ቀዳመይቲ ስለ ዝወፀ ዞባ ማእከል ናይ ስራሕ መደባት ናይ ፕሮግራም ናይ ሾው ተፈጢሩሉ ማለት እዩ። ኣብ ዛግር መመረቕታ ዝግበረሉ ዝነበረ ናይ ፋሲጋ በዓል ተሳቲፈ ማለት እዩ። ንመጀመርያ ግዜ ኣብኡ እየ ተሳቲፈ። ንመጀመርያ እዋን ናብ ህዝቢ ዝቐረብኪ ኣብዛ ናይ ምስ ጉጅለ ባህሊ ዞባ ማእከል ኮንኪ ዞባ ማእከል ብያታ ኣብ ዛግር ተሳተፍክዎ ማለት እዩ። ኣራይ ጽቡቕ መርሃዊት፣ ክሳብ እዚ ሕጂ እዋን ከ ካብታ መጀመርያ ክሳብ እዚ ሕጂ እዋን ኣብ ጉጅለ ባህሊ ስምሪት ዝተጸንበርክሉ ዘሕለፍክየን ጉጅለ ባህልታት እንታይ እንታይ እየን ዝበሃላ ነይረን? ከምዚ ዝበልኩኺ ኣብ ጉጅለ ባህሊ ያታ እንድየ ጀሚረዮ። ብድሕሪ እዚ ዝያዳ ኣብቲ ናይ ዛግር መደብ ናብ ህዝቢ ምስ ተመሓላለፈ፣ ፈነወ ማለት እዩ፣ ምስ ተኻየደ፣ ካብ ህዝቢ ግብረ መልሲ ትረክብ ኢኻ። ከምዚ ትተባባዕ ንኽትቅጽሎ፣ ቀጽልዮ እምበር ብጣዕሚ ጽቡቕ ስራሕ፣ ካብ ህዝብስ ርእይቶ መጸካ። ዋእ፣ እሞ እንድሕር ከምዚ ኮይኑ ደኣ ጽቡቕ ኣለኹ ማለት እዩ፣ ወይ ጽቡቕ ነገር እዩ ማለት እዩ። ክሳብ ሽዑሲ ኣይርደአንን ነይሩ። ኣብ ውሽጠይሲ ጠቕላላ ክስታይ ይገብሮ ኣይነበርኩን። ብድሕሪ እዚ እሞ ክቕጽሎ ኣለኒ ማለት እዩ፣ እንድሕር ተስፋ ኣለኒ ኮይኑ፣ እንተ ደኣ ብተዓዘብቲ ጽቡቕ ርእይቶ ድመጸኒ ኣሎ ኮይኑሲ፣ ኢለ ንክዋ ቀጺለ ማለት እዩ። ክዋ ናይ ጉንበት ትካየድ ነይሩ። ኣብ ትሕቲ ሙሴ ኪዳነ ንመጀመርያ ግዜ። ብሄራት፣ ትሽዓተ ብሄራት እንታይ ይስዕሳዕ፣ ከመይ ይግበር ወይ እንታይ፣ ወላ ሓንቲ ፍልጦ የብለይን። ትግርኛ ተደይ ኮይኑ ኣብያታዊ ካልእ ብሄራትሲ ፍልጦ የለን። ኣብ ትሕቲ ሙሴ ኪዳነ ግን ትሽዓተ ብሄራት ትምህርቲ ወሲደ። ንኣስታት 3 ወርሕን 2 ሰሙንን ነዊሕ ኢኻ ትገብር ናይ ጉንበት፣ መበል 20 ጉንበት ዝካየደሉ ዝነበረ 2011 ማለት እዩ። ብናይ ሃገራዊ በዓል ንመጀመርያ ግዜ ምስ ሙሴ ኪዳነ ኣብ 20 ጉንበት ተሳተፍኩሉ ማለት እዩ። ብድሕሪ እዚ ብተኸታታሊ 3 4 ዓመት ኣብ ትሕቲ ሙሴ ኪዳነ ብጣዕሚ እዩ ጸሪቡኒ ማለትሲ ተራ ኣለዎ ኣብ ሞያ ናተይ። ባይታ ድትሓዘኒ መንጠሪ ሙሴ ኪዳነ እዩ። ኣብ መንጎ እዚ ምስ በዓል ወዲ ቅሊት ኣብ ዋርሳይ ኢንተርተይመንት ናይት ክለብ ማለት እዩ ንኣስታት 6 ዓመት ነጢፈ። ብድሕሪ እዚ ጎኒ ጎኒ እዚ ክብለኪ ከለኹ ግን እቲ ናይ ስራሕ ባይታ ከኣ ኣሎ ንኸይርስዖ ኢለ። ጽቡቕ። እወ። ድሕሪ እዚ 6 ዓመት ምስ ነጠፍኩ፣ ኣባል ኢሚግሬሽን እየ ከኣ ነይረ። ጎኒ ጎኒ ኢሚግሬሽን እየ ትልሂት ዘካይዶ ነይረ። ጎኒ ጎኒ ብሓንሳእ ከተካይዶ ኣይትኽእልን ኢኻ፣ ከቢድ እዩ። ምኽንያቱ ኢሚግሬሽን ናቱ ስራሕ ዝሓትት እዩ፣ ፓስፖርት ኮንትሮል እዩ፣ ከቢድ እዩ። ማለትሲ ግዜ ይሓትት፣ ድኻም ክህልወካ የብሉን። ለይቲ ኮንትሮል ስለ ትገብር፣ ኢንትሪ ኤግዚት ዝወጽእ ዝኣቱ ሰብ ስለ ዘሎ ማለት እዩ። ግን ከምዚ ከሎ እቲ ናተይ ድሌታት ከኣ እቶም መራሕቲ ሽፍተይ ይርድኡለይ ነይሮም። በዚ ኣጋጣሚ ንኣባላት ኢሚግሬሽን ከመስግኖም እደሊ ማለት እዩ። ንኹሎም ሓለፍተይ ይርድኡለይ ነይሮም። ኣብ በዓላት ክኸውን ከሎ ናይ ትሬን ሰዓታት ክህልወኒ ከሎ ዘይተጋነነ ግዜ ይህቡኒ ነይሮም። ደሓር ግን ሙሉእ ብሙሉእ በቃ ስነ ጥበብ ዓብሊሉ፣ ወላ 1000 ግዜ ብዓውዲ ሕሰብ ይመረቕ ደኣ እምበር እሱ እንዲ ክሰርሐሉ ዝግበአኒ እቲ ባይታ ግን ስነ ጥበብ እንዳሰዓረ መጺኡ፣ ውሽጠይሲ ዝያዳ እንዳፈልፈለ መጺኡ ማለት እዩ። መጺኡ ኣባል ጉጅለ ባህሊ ዋልታ ሓላፊ ማለት እዩ። ካብ ኢሚግሬሽን ትልሂት ገለ ትብልሲ ንምንታይ ጠቕሊልክስ ንዋልታ ክትመጺ ዘይትኽእሊ ሓሳብ መጺኡ ማለት እዩ። እቲ ድሌታተይ ይፈልጥ ስለ ዝነበረ። ኣነ ኸኣ ሙሉእ ብሙሉእ ድሌተይ ስለ ዝነበረ ኣይተቓወምኩን፣ ማለትሲ ዓይኒ ኣይሓሰኹን። ተቐቢለዮ፣ ንንውሕ ዝበለ ፕሮሰስ ማለትሲ ኣለዎ እንዶ። ተኻይዱ ናብ ኣባል ጉጅለ ባህሊ ዋልታ ሙሉእ ብሙሉእ ናብ ስነ ጥበብ ሰጊረ ማለት እዩ። ብድሕሪ እዚ 3 ዓመት ምስኦም ነጢፈ፣ ካብኡ ብምቕጻል ሃገራዊ ጉባኤ ስለ ዝፈጸምኩ ተፋንየ ማለት እዩ፣ ተጣይሰ። ኣባል ስምሪት ዝኾንኩሉ ኸኣ፣ ኩሉ ግዜ ኣባል ስምሪት ክትከውን እንተኾይንካሲ ጥር ኢልካ ኣይኮንካን ትኣቱ። ባይታታት ኣሎ፣ ቀዳምነት ድህብዎ ኣለዉ ንሳቶም። ኣብቲ ሞያስ ክንደይ ዓመት ድሰርሕ ኣሎ፣ መን ብቕዓት ኣለዎ፣ ኣትዩ ክሕዘና ድኽእል ወይ እግረ እግርናስ ክስዕበና ዝኽእል ከቢድ እዩ። ኣባል ስምሪት ክትከውን ማለት ከምዚ ብደገ ንሪኦ ንሕና፣ ሕጂ ጉንበት ምስ በዓል ሙሴ ኪዳነ ዋላ ምስ ዝተፈላለዩ ንሰርሕ ኢና። ግን ኣብ ስምሪት ምስ ኣተኻ ፍልልይ ኣለዎ። እቲ ብሄር ሓደ ክንሱ ግን ናቶም ቲፒካል እዩ። በቲ ብሄር እዮም ዝኸድዎ፣ መጽናዕቲ ይካየድ እዩ። ስቕ ኢልካ ኣይኮንካን ትነጥር ወይ ስቕ ኢልካ ኣይኮንካን ትስዕስዕ። ሕጂ ኣባል ስምሪት ክኸውን ፍቓደኛ ስለ ዝነበርኩ ኣትየ ማለት እዩ ናብኦም። ሃገራዊ ጉባኤ ከኣ ስለ ዝፈጸምኩ፣ ምስኦም ከኣ ንኣስታት 3 ዓመት ሰሪሐ ኣለኹ ማለት እዩ። ሕጂ ብሰዓት እዚ ኣባል ስምሪት እየ ዘለኹ፣ ምስኦም እየ ዝነጥፍ ዘለኹ። ሕራይ፣ መርሃዊት፣ ኣባል ጉጅለ ባህሊ ስምሪት ኢኺ ዘለኺ፣ ከም ዝተዕልልና ዘለኺ። ካብቲ ቅድሚ ሕጂ ዝነበረ ተመክሮኺ ናይ ስራሕ ማለት እዩ፣ ኣብዛ ጉጅለ እዚኣ 3 ዓመት ኢኺ ጌርኪ ዘለኺ እሞ፣ እቲ ኣብዚ እዋን ምስ ኣተኺ ዘጥረኽዮ ተመክሮ፣ ከምቲ ኣቐዲምኪ እውን ዝገለጽክዮ፣ ኣባላት ጉጅለ ባህሊ ስምሪት ዓበይቲ ተላሃይቲ ናይ ሃገር እዮም እሞ፣ ካብቲ ቅድሚኡ ዝነበረ ኣብ ናትኪ ተመክሮ ናይ ትልሂት እንታይ ፍሉይነት ረኺብክሉ ጉጅለ ባህሊ ስምሪት ካብ ትኣትዊ? እወ፣ ከምዚ ኣቐዲመ ዝበልኩ ክንዲ፣ ወላ ብዙሕ ዓመታት ሳዕሲዕካ ምስቲ ስምሪት ድላህይዎ ትልሂት ሓደ ዓይነት ኣይኮነን። ነቲ ሰብ ድረዮ ብስክሪን ሓደ ዓይነት ክኸውን ይኽእል እዩ፣ ውሽጡ ስለ ዘይፈልጦ ማለት እዩ። ወላ ንዓይ ክሳብ ዘይኣተኹ ሓደ ዓይነት እዩ ዝመስለኒ ነይሩ። ፍሉይነት ዘለዎስ ኮይኑ ኣይስምዐካን እዩ። ደሓር ናብቲ ኣባል ጉጅለ ባህሊ ስምሪት ኮይነ ምስ ኣተኹ ግን፣ ዋ፣ በቃ ብጣዕሚ ከቢድኒ። ዋ፣ እዚ ዝርእዮ ነበርኩ ኖርማል እዩ ዝመስል። ኣብ ባይታሲ ኣዝዩ እዩ ዝኸብደካ። እቲ ጽቡቕ ነገር ግን እንታይ መሲልኪ ናይቲ ጉጅለ ካብ ዝዓበዩ ክሳዕ ዝተሓቱ ደሎ ደረጃ ጀሚርኪ ብጣዕሚ እዮም ድሕግዙኻ። ኣብ ደረጃኻ እዮም ድወርዱ። ከምዚ ሓዳሽ እያ ኢሎም፣ ናይ ምስትንዓቕ ነገር የለን። ማዕረ ማዕረ እዮም ክስጉሙለኪ። ኣጆኺ፣ ቀሊል እዩ፣ ክትሕዝዮ ትኽእሊ ኢኺ፣ ግዜ ጥራሕ እዩ ዘድሊ እዮም ድብሉኺ። ከምቲ ናይ ካልኦት ኣይኮነን፣ ካልእ ብፍቕዲ ኢኻ ትሕዞ። ናይ ጉጅለ ባህሊ ስምሪት ግን በቲ ደርፊ እዩ ድእሰር። እቲ ደርፊ መጀመርያ ሰሚዖሞ፣ ደሓር ከኣ እቲ ትልሂት ምስኡ ተሳንዩ። ከቢድኒ ነይሩ ብጣዕሚ ንዓይ ክሕስወኪ ኣይደልን እየ፣ ከቢድ እዩ። ግን፣ ብሳላ ሓገዝ ናይ ኣባላት ጉጅለ ባህሊ ስምሪት ክኢለ እኳ ደይኮንኩስ ጌና ተላማዲት እንድየ ዘለኹ፣ ብዓቕመይ ግን ደሓን እስጉም ኣለኹ ይብል ማለት እዩ። በዚ ኣጋጣሚ እዚ ከመስግኖም እደሊ። ብጣዕሚ እዮም ጻዕርታት ድገብሩልካ። ሓራይ ጽቡቕ፣ መርሃዊት፣ ካብዚ ናትኪ ተመክሮ ተበጊስኪ ማለት እዩ፣ ሓደ ሰብ ወይ ድማ ሓንቲ ጓል ኣንስተይቲ ከም ተላሃይት ኮይና ክትሰርሕ እንተኾይና፣ ተማልኦ ረቋሒታት ኣለዋ ድዩ? ወይ ድማ እንታይ ዓይነት ጓል ኣንስተይቲ እያ ክትከውን ዘለዋ? እወ፣ ሕጂ ብሓፈሻ ስነ ጥበብ ሰብ ክርድኦ ዘለዎ፣ ብፍላይ ኣብ ትልሂት ኩሉ ሰብ ኣቃሊሉ እዩ ድሪኦ። ከምዚ ዋ፣ እንታይ ንሳዕስዒት ደኣ እሞ ገለ እዩ ድብለካ። ዝኾነ ሰብ፣ ካብ ዝነበረ ደኣ ሓየሽ እምበር ክሳብ ሕጂ ሙሉእ ብሙሉእ ኣብ ሰብ ኣይነቕዐን ዘሎ። ከምዚ ባይታስ የብልካን ወይ ክብሪ ኣይትረኽበሉን ኢኻ። ተራ ነገር ገይሮም እዮም ዝወስድዎ። ተላሃያይ ንኽትከውን ግን ከምቲ ብደገ ትርእዮ ኣይኮነን። ኣብ ማንም መርዓ ወይ ኣብ ማንም ኣጋጣሚታት ክትስዕስዕ ትኽእል ኢኻ። ሳዕሳዒ፣ ሳዕስዒት ማንም ሰብ ክስዕስዕ ይኽእል እዩ። ብሄርካስ ዝጠፍኦ ሰብ የለን። ተላሃያይ ንኽትከውን ግን ብዙሕ ነገራት እዩ ዘድልየካ። ቀዳማይ ኮንፊደንስ ክህልወካ ኣለዎ፣ ሰልፍ ኮንፊደንስ። ምኽንያቱ ፊት ንፊት ኢኻ ምስ ሰብ ዓይኒ ንዓይኒ ኣብ ስቴጅ ትጋጠም። ንላዕሊ ክትጥምት ኣይትኽእልን ኢኻ፣ ንታሕቲ ክትጥምት ኣይትኽእልን ኢኻ። መጀመርያ ሳዕሳዓይ ክኸውን እየ ኣነ ትብል ተኾይንካ ሰልፍ ኮንፊደንስ ክህልወካ ኣለዎ። ሙሉእ ብሙሉእ ከኣ ናይ ውሽጣዊ ድሌት ከኣ ክህሉ ኣለዎ። ስለ ሳዕሳዓይ ክኸውን ወይ ከኣ ስለ ድሌታት፣ ክስዕስዕ ደልየ ደይኮነሲ ካብ ውሽጥኻ ድፍልፍል ድሌት ክህልወካ ኣለዎ። እንተ ደኣ ሙሉእ ብሙሉእ ፍቕሪ ናይ ስነ ጥበብ ሃሊካ፣ ሳዕሳዓይ ክትከውን ትኽእል ኢኻ፣ ጸገም የብሉን። ሓራይ ጽቡቕ፣ ካብቲ መጀመርያ ትጅምርሉ ክሳብ እዚ ሕጂ እዋን፣ ትኸድዮ ዘለኺ ኣብ ናትኪ መዳይ ማለት እዩ፣ እንታይ ለውጢ ምጺኺ ኣለኺ? ተመክሮኽስ ማዕረ ክንደይ ደይቡ ኣሎ ትብሊ ኣብዚ ሞያ እዚ? እወ፣ እዚኣ እኳ ኣነ ባዕለይ ነብሰይ ክፈርዳ ኣይክእልን እንዴ፣ ሰብ እዩ ዝፈርደካ። ቅድም ከመይ ኣላ፣ ሕጂ፣ ከመይ ኣላ መርሃይ ተኾይኑሲ፣ ተዓዛባይ እዩ። ቅድም ከምዚ ነይራ፣ ሕጂ ኸኣ ከምዚ ኣላ፣ ወይ ንፍዕቲ ነይራ፣ ወይ ሕማቕ ኣላ፣ ወይ ሕማቕ ነይራ ኸኣ ንፍዕቲ ኣላ ክብለካ ዝኽእል። ግን ኣነ ብዓቕመይ ደሓን ነብሰይ ክፈርዳ ማለት እዩ። ከምቲ ዝበልኩኹም መጀመርታ፣ ኣፍልጦ ኣይነበረን። ስለ ምስዕሳዕ እዩ። እንደገና ንኳ ምስ ኣተኹ ትሽዓተ ብሄራት ከኣ ይሰርሕ ነይረ። ደሓን እንዳኾነ እንዳማዕበለ መንጎ መንጎ ከኣ ትምህርቲ ስለ ዝህቡኻ እንዳተመሓየሽካ ኢኻ ትመጽእ። ኣብዚ ሕጂ ዘለኹዎ ደረጃ ምስ ኣባል ጉጅለ ባህሊ ስምሪት ምስ ኮንኩ ግን፣ ዋ፣ እቲ ቅድም ዝነበርኩስ፣ ዋ፣ ኣይስዕስዕን እየ ነይረ ማለት ኢኻ ትብል። ሕጂ ክትሪኦ ከለኻ እቲ ብሄራት ካብ ናብ ሕጂ ናይ ቁሩብ ለውጢ ኣሎ። ካብቲ ዝነበረቶስ ሕጂ ትሓይሽ ኣብ ብሄራት ማለት እዩ። ኣፍልጦ ስለ ተሓወሶ ምስኡ። ሕራይ ጽቡቕ፣ መርሃዊት፣ እዚኣ ብሓፈሻ ንኹላትክን ተላሃይቲ ደቂ ኣንስትዮ እንድያ እታ ሕቶ ኣዳልያ ዘለኹ። ኣብ ሰዓት እዚ ግን መርሃዊት ስለ ዘለኺ ኣብዚ መድረኽ እዚ ንዓኺ እየ ክሓተኪ ማለት እዩ። ኣብዚ ሕጂ እዋን ኣብዚ ሞያ ናይ ትልሂት ኣዝየን ብዙሓት ደቂ ኣንስትዮ እየን ዝሳተፋ ዘለዋ። እዚ ድማ ጽቡቕ ነገር እዩ፣ ነቲ ሞያ ከም ሓደ ዓቢ ሞያ ስለ ዝተራእየ ማለት እዩ። ብመንጽር ናይዚ ክትሪኦ ከለኻ ግን ኣብዚ ሞያ እዚ ሓንቲ ነዊሕ ዓመት ዝሰርሐት ወይ ድማ ሓንቲ ነዊሕ ዓመት ዝተላህየት ጓል ኣንስተይቲ ከም መደብ ናይ መራሒት ናይ ሳዕስዒት ወይ ድማ ናይ ትልሂት ኮሪዮግራፈር ኮይና ግን ኣይንሪኣን ኢና። እቲ ዝበዝሕ እዚ ስራሕ እዚ ብደቂ ተባዕትዮ እዩ እሞ ዘዕብለል። እዚ ካብ ምንታይ ይኸውን ትብሊ? እወ፣ ጽቡቕ ኣለኺ። ከም ልምዲ ክሳብ ሕጂ ጓል ኣንስተይቲ ኮሪዮግራፈር ዝኾነት የላን። ኣነ ከም ዝመስለኒ ኸዓ ግምታተይ ርግጽ ኮይነ ክምልስ ኣይክእልን እየ፣ ግን ኣብቲ ስራሕ ማዕረ ኢኻ ምስቶም ደቂ ተባዕትዮ ትሃልኽ፣ ማዕረ ኢኻ ንትሬን ትኣቱ፣ ማዕረ ትወጽእ፣ ኩሉ ንጥፈታት ዝካየድ ማዕረ እዩ፣ ወላ እቲ ሓይሊ ዝወጽእ ከማን። ግን፣ ብብዝሒ ክትሪኦ ከለኻ ንደቂ ተባዕትዮ እቲ ኮሪዮግራፈር ወይ ከዓ እቲ ኣላዪ ናይ ትልሂት ዝወሃቦ ንደቂ ተባዕትዮ እዩ። እቲ ባይታ ዝያዳ ንዕኦም ስለ ዝኾነ። ጓል ኣንስተይቲ ኩሉ ግዜ ክትረኣ ከላስ ወላ ካብቶም መሳርሕትኻ ትርእየን ኢኻ፣ ከምዚ ናታ ፈጠራታት ክትገብር ትኽእል፣ ወይ ከዓኒ፣ ናታ ፍሉይ ቅዲ ኣብ ትልሂት ማለት እዩ፣ ክተምጽእ ትኽእል ኮይኑ ኣይስምዖን እዩ ዝኾነ ሰብ። ወላ ንስኻ ክትገብር ትኽእል ከለኻ ብውሽጥኻ፣ ሕጂ ብሓፈሻ ናይ ኩሉ ሰብ እኒ ወኪለ ዝዛረብ ዘለኹ፣ ወላ ክትገብር ትኽእል ክንሳ፣ ወይ እዚኣስ ክትገብር ትኽእል እያ፣ ንፍዕቲ እያ ትብላ ሰብ ኣላ። ግን ባይታ ትደሊ ኢኻ። ሓደ ሰብ እንተ ደኣ ሓንቲ ክሊፕ ሒዝዋ፣ እንተ ደኣ ብኡ ቀጺሉ፣ ኩሉ እቲ ዳይሬክተር ወይ ከዓ እቲ ደራፋይ ናብኡ እዩ ዝመጽእ። ኩሉ ስራሓቱ ንዑ እዩ ዝህቦ ማለት እዩ። ይጸብቕ ይሕመቕ ብዘየገድስ። ዝያዳ ካብ ደቂ ተባዕትዮ ተሓጸረ። ደቂ ኣንስትዮ ግን እንተ ደኣ እስከ እዚኣሲ ክትሳተፋ ኣለክን ወይ ከዓ ገለ ነገር እስከ ክተርእያና ክትክእል ኣለክን ተባሂሉ ባይታ ተዋሂቡሲ፣ ዋ፣ እንተኾይና እሞ ካብ ደቂ ተባዕትዮሲ ኣይንሓምቕን ኢና። ማዕሪኦም እኳ ደኣ ተለይ ኮይና ማለት እዩ። ጥራሕ እንታይ እዩ ኣጆኺ ክብለካ ዝኽእል ሰብ ኣብ ጎኒ ሞራል ክበካ ድኽእል። እሱ ጥራሕ ደይኮነ ባይታ ኸዓ ንኹሉ ነገር ብቕዓትካ ከተንጸባርቕ ተኾይንካ ባይታ ክወሃብ ኣለዎ ንጓል ኣንስተይቲ። ኣብ ገለገለ ስራየካ እዩ ትሕት ናይ ምባል ኣሎ። ማዕረ ክንስኻ ግን ጓል ኣንስተይቲ ስለ ዝኾንካስ ቁሩብ ትትሕት። እቲ ባይታ ተሎ ግን ማዕረ ደቂ ተባዕትዮስ ክንሰርሕ ንኽእል ኢና፣ ጸገም የብሉን። ባይታ ናይ ዘይምፍጣር እዩ ማለት እየ። እቲ ጸገምሲ እሱ እዩ። እወ፣ እሱ እዩ። እንድሕር ባይታ ተፈጢሩ እኮ ንስኻ እውን እኮ ፍናን ትገብር ኢኻ። ኒሕ ከኣ ኣለኹ ክሰርሕ እየ ናይ ምባል ባህሪ እውን ክመጽእ ይኽእል እዩ። ባይታ ተለየለ ግን ወላ እንዳደለኻ ኩሉ ግዜ በቲ ናይ ሰብ ተኣዛዚ ኮይንካ ኢኻ ትኸይድ ማለት እዩ። ጽቡቕ እዩ። በዚ ኣጋጣሚ እዚ ነዚ ኣብዚ ሞያ እዚ ኣተኪሮም ድማ ኣቕኒዖም ዝሰርሑ ሰባት ነዚ ባይታ እዚ በዓላት፣ ኣብ ዝተፈላለዩ ዓበይቲ በዓላት፣ ሃገራውን ሃይማኖታውን በዓላት ትነጥፍዮ ወይ ድማ ትለሃዮ። ኣብ ክሊፓት እውን ኣለኺ። ኣብዚ ናይ ክሊፓት ምስራሕ መዓዝ ኢኺ ጀሚርኪ? ክሳብ ሕጂ እዋን ከ ክንደይ ዝኣኽሉ ክሊፓት ተሳቲፍኪ ኣለኺ? እዋይ፣ ክሳብ ሕጂ እኳ ማለት ስጋዕ ገለ ዓመታት ኣብ ናይ ሃገራዊ በዓላት፣ ኣብ ገለ ኣጋጣሚታት ገለ እየ ዝሳተፍ ነይረ። ዝያዳ ኣብ ክሊፕ ክነጥፈሉ ዝጀመርኩ ኣትቢዐ ድሓዝክዎ ግን ኣብዚ ክልተ ሰለስተ ዓመት ማለት እዩ ምስ ኣሌክሳንደር ኣስመላሽ ምስኡ እየ ዝሳተፍ። እሱ ብዝሃበኒ ስራሓት ማለት እዩ። ቅድሚ ሕጂ ኸዓ ምስ በዓል ወዲ ቀሊት ነይሩ ብዙሕ ስራሓት። ጸገም ግን ኣለና ናይ ተላሂቲ ከምዚ ኣይንሕዝን ኢና። ሕጂ ናይ ከምዚ ሰሪሐ ናይ ክስቶ ሰሪሐ ክብለክ ተደይከኣልኩ እኳ ብዙሕ ስራሓት ግን ብዓቕመይ ምስቶም ኣሕዋተይ ተሳተፍክዎ ስራሓት ኣሎ። ኣብዚ ናይ ሕጂ ክሊባት ብቐረባ እዋን ዝገበርክዎ ግን ናይ ፍሒር ኣሎ። ናይ ወዲ ዘኩ ኣብ ክልተ ክሊባት ናቱ ተሳቲፈ ኣለኹ። ከምኡ ናይ ሜሮን ወዲ ዘማች ኣብ ክልተ ናቱ፣ ናይ ኒምያ ከምኡ እውን ኣብ ክልተ ስራሓት ናታ ተሳቲፈ ኣለኹ። ናይ ቃልኣብ ባህላዊ ዝቐረባ ግዜ ዝተዘርግሐ፣ ናይ ኢሳቅ እውን ተሳቲፈ ኣለኹ። ናይ ካብ ቅድም ከዓ ናይ ኣልጋይነሽ ቺና ከምኡ ናይ ብራት ብርሃነ ክዝክሮ ዝኽእል ብቐረባ ማለት ካልኦት ኣሎ እንዶ ከየብዝሕ ግድሓን ሕፅር ዝበለ። ኣረ ጽቡቕ፣ መርሃዊት፣ ጎኒ እዚ ክትገልጽዮ ዝጸናሕኪ ሞያ ትልሂት፣ ኣብ ገዛ እውን ኣደ ክልተ ቆልዑት ኢኺ እሞ፣ እዚ ብድሆታት ኣይፈጥርን ዶ? ክብደት ናይዚ ሞያ ማዕረ ክንድዚ ክትገልጽዮ ዝጸናሕኪ እንተኾይኑ፣ ምስዞም ክልተ ቆልዑት ማለት እዩ፣ ነዚ ሞያ እዚ ንምስራሕ ከ ዘለዎ ክብደት ወይ ድማ ብድሆታት እንታይ ዝመስል? እዋ፣ ብድሆታት ዳ ማለት ከቢድ እዩ። ኣደ ቅድሚ ምዃንካ ትሰርሖ ዝነበርካን ኣደ ምስ ኮንካ ትገብሮ ነገራትን ይፈላለ እዩ። ቅድሚ ምውላድካ ኩሉ ነገር ማለት ቀሊል እዩ። ነብስኻ ጥራሕ ኢኻ ወኪልካ፣ ነብስኻ ኢኻ ኣልዒልካ ትኸይድ። ብድሕሪት ትጥምቶ ነገራት የብልካን። ክልተ ቆልዑት ምስ ኣምጻእካ ግን ብዙሕ ሓላፍነት እዩ ኣብ ሕቖኻ ዘሎ ማለት እዩ። ከምቲ ናይ ቀደም ማዕረ እተን መሳርሕትኻ ወይ ከዓ እተን ምዛኑኻ ክትስጉም ኣይትኽእልን ኢኻ። ገለ ነገር እንድሕር ትስሕበካ እዩ። ወላ ክትስጉም እንተደለኻ ውላድካ ኣሎ ብድሕሪት፣ ሓላፍነትካ ኣለካ፣ ኩሉ ነገርካ ክተማልአሎም ኣለካ። ንበይኖም እውን ገዲፍካዮም ክትከይድ ኣይትኽእልን ኢኻ። ማለትሲ ከቢድ እዩ። እዋ። ብጣዕሚ ኣደ ምዃንሲ ከቢድ እዩ። እሞ ኸዓ ነቲ ሞያ ኸዓ ግዜ ድሓትት ነገር እዩ። እንደገና ብተኸታታሊ ኢኻ ትመላለሶ። ከምዚ ሓንሳእ ኸይድካ ትመጾ ነገራት ኣይኮነን። ግዜ የድሊ እዩ። ኣደ ቆልዓ ብምዃነይ ከዓ ብጣዕሚ እዩ ዝኸብደኒ ንዓይ። ግን ከመስግና ዝደሊ ማለት እዩ፣ ኣደይ ወላዲተይ ልዕሊ ኩሉ እያ ንዓይ። ኣብ ህይወተይ ዓቢ ተራ ዘለዋ ኣደይ ወላዲተይ እያ። ነቲ ስነ ጥበብ ትድግፎ ኮይና ዘይኮነሲ፣ እሳ ኣብ ትምህርቲ እዩ ድሌታ። ማለት በቲ ተማሃርክዎ ዓውዲ ክቕጽል እያ ትደሊ። ክሳብ ሕጂ ግን እቲ ድሌታተይ ትርእዮ ኣላ። ካብ ኮነ በቃ ኣብቲ ናታ ክርዕም ኣለኒ ኢላ ማለት እዩ። ኣጆኺ ኪዲ፣ ካብ መዛኑኺ ክትተርፊ የብልክን። ክትሳተፊ ኣለኪ። ሕጂ ክሊፓት ክትገብር ተኾይንካ ንግሆ ናይ ንግሆ ትሬን ትወፅእ፣ ናይ ንግሆ ተዕሪፍካ ናይ ምሸት ክትወፅእ ኣለካ። ክልተ ቆልዑትካ ኣለዉ፣ ገዛ ደኣልየልካ ሰብ ክትደሊ ኢኻ። ንኹሉ ነገራት ተማልአለይ ኣደይ ወላዲት እያ። ብዘይ ቀልዓለም ካብ ንዓይ ደቀይሲ ነደዮም ደቃ ክብለኪ ይኽእል። ዝወለድኩ ኮይነ ከማን ኣይስምዐንን። ኣብ ገዛ ምስ ኣተኹ እየ ውላደይ ዝዝክር። ነቲ ሞያ ዋላሲ ማዕረ ክንደይ እየ መስዋእቲ ዝገብረሉ። ኩሉ ነገረይ ሸፊና ትኸይድ፣ ማዕረ መዛነይ ወላ ኣብቲ ስነ ጥበብ ብዓቕመይ ክስጉም ትሕግዘኒሲ ኣደይ ወላዲተይ እያ። ከመስግና ደሊ በዚ ኣጋጣሚ ማለት እዩ። እዚ ቃለ መሕተት ኣለኪ ምስ ተባሃልኩ እውን፣ እዚ ተቆኒንክዮ ዘለኹ ቁኖ እውን ኣደይ እያ ክትገብረለይ እምበር፣ ሕጂስ ኣብ እንዳመን ኣብ እንዳመን ክኸይድ? ሙሉእ ለይቲ እያ ኮፍ ኢላ ክትቁንነኒ ሓዲራ። ከምኡውን እዚ ትሪኦ ዘለኽ ክዳውንቲ፣ ማእለማ ስለ ትሰርሕ ባዕላ እያ ኣጸቢቓ ሰዲዳትኒ ማለት እዩ። ኩሉ ስራሓት ናታ እዩ። በዚ ኣጋጣሚ ንሕና እውን ከነመስግና። የቐንየለይ። ኣብ ህይወተይሲ ዓቢ ተራ እዩ ዘለዋ። ሕራይ፣ ጽቡቕ መርሃዊት። ነዚ ዝበዝሕ ስራሓትኪ ሰሪሕኪ ምስ ወዳእኪ ትስዕብዮ ዶ፣ ትርእይዎ ዶ፣ ነቲ ክሊፓት ክኸውን ይኽእል፣ ነቲ ካልእ ስራሓት? እዋይ፣ እዚኣ እኳ ኮፍ ኢለ ተዓዚበዮ ኣይፈልጥን። ማለትሲ፣ ተሃንጥየ ኮፍ ኢለ ናተይ ስራሓት ክመጽእ እዩ ወይ ናይ በዓላት ኣሎ እንዶ፣ ተኸታተልክዎ የብለይን። ንምንታይ በለኒ፣ ቀዳምነት ካብ ኣነ ቀዲመ ክርእዮ ሰብ ርእዩ ርእይቶ ክህበኒ ይደሊ። ኣብ ከምዚስ ከም ጽቡቕ ነይርኪ ወይ ከምዚ ከዓ ሕማቕ ነይርኪ፣ ከምዚ ክትገብሪ ኣለኪ ክብለኒ ይደሊ ሰብ። ድሕሪ ርእይቶ ናይ ሰባት፣ ናይ ተዓዘብቲ ምስ ረኸብኩ እየ እቲ ክሊፕ ዝርእዮ ማለት እዩ፣ ወይ ከዓ እቲ ናይ ጉንበት ስራሓት ንሰርሖ። ብድሕሪኡ፣ ዋ፣ ኣብ ከምዚኣስ ገለ ነገር ክውስኸላ ነይርኒ፣ ወይ ኣብዚኣ ከዓ ክዕርያ ነይርኒ ኢለ ድሕሪ ክልተ ሰለስተ ስራሓት ናይቲ ሰብ እየ እምበር፣ ከምዚ ኮፍ ኢለ ተገዲሰ ዝረኣኽዎ መዓልቲ የብለይን። ካብተን ኣብ ክሊፓት ማለት እዩ ብፍሉይ ዝሰራሕክየን ከተን ንዓኺ ዝያዳ ድምስጣኽን ደጊምኪ ክትርእየን ደስ ዝብላኺ ክሊፓት ከ እንታይ እየን? ወይ ናይ መን እየን? እወ፣ ዝያዳ ድደጋግማ ማለት ደስ ትብለኒ ክሊፕ ተኾይኑ እኳ ኣብዚ ቀረባ እዋን ተሰርሐ ናይ ሜሮን ዘማች ደስ ትብለኒ። ደይመንዋ ስራሕ ማለት እዩ ንዓይ ባህታ ትፈጥረለይ ንውሽጠይ። ኩሉ ነገራስ ደስ ዝብለካ ዝስሕበካ ነገር ምሽ ኣሎ። ከምኡ ንዓይ ናይ ሜሮን ዘማች ብቐረባ ማለት እዩ። ሕራይ፣ መርሃዊት፣ ብጀካ ኣብ ሞያ ትልሂት እውን ተጻዋቲት ኩዕሶ እግሪ ኢኺ ነይርኪ እሞ፣ እዚ ኸ መዓዝ እዩ ዝጅምር? ብኸመይ ከ ነዚ ሞያ እዚ ኸ ገዲፍክዮ? እወ፣ እወ፣ ሓቅኺ፣ ተጻዋቲት ኩዕሶ እኳ ቅድሚ ስነ ጥበብ ምእታወይ ማለት እዩ፣ ጉጅለ ባህልታት ተጻዋቲት ኩዕሶ እየ ነይረ። ኣብ ኤለመንታሪ ስኩል እዩ ዝጅምር። ብደረጃታት ናይ ቤት ትምህርቲ ውድድር ነይሩ። ብኤለመንታሪ ጀሚረ፣ ካብኡ ንጁኒየር ምስ ሰገርና ብምምሕዳራት ናይ ገዛውቲ ምምራጽ ነይሩ። ሕጂ ካብቲ ናይ ከባቢ ደሎ ምምሕዳር ቤት ትምህርታት ነፍሲ ወከፍ ተጻዋታይ ማለት ደሓን ደሓን ክኢላ ደይኮንካስ ደሓን ደሓን ዝኾነ ሰብ ብምምራጽ ንምምሕዳር ኣርባዕተ ኣስመራ፣ ከባቢ ኣርባዕተ ኣስመራ ወኪለ ይጻወት ነይረ ማለት እዩ። ብድሕሪ እዚ ናይ ከባቢታት ካብ ቤት ትምህርቲ ናብ ከባቢ ምስ ዘገርና ኸኣ ካብኡ ኸኣ ምርጫ መጺኡ። ንደቂ ኣንስትዮስ ክምዕብል ኣለዎ። ንምንታይ ኣብ ከባቢታት ጥራሕ፣ ኣብ ምምሕዳራት ጥራሕ ዝጽሎ? ንምንታይ ኣብ ናይ ዲቪዥን ክሰግራ ዘይክእላ ብምባል ከኣ ካብ ዝተፈላለየ ተመሪጽና ናይ ዲቪዥን፣ ንቐዳማይ ዲቪዥን ንቺቾሮ ማለት እዩ፣ ይሳተፍ ነይረ። ብናይ ምምሕዳር ጸጸራት ወኪለ ኣሰልጣኒ ሙስጦፋ ኮይነ ይነጥፍ ነይረ። ክሳዕ ሳዋ በጺሐ ድመጽእ ማለት እዩ። ጎኒ ጎኒ እቲ ስነ ጥበብሲ ዝያዳ ዝግደሰሉ ዝነበርኩ ኩዕሶ እግሪ። ካብ ብጓል ከማንሲ ብወዲ እዩ ሰብ ትፈልጠኒ ነይሩ። ርእሰይ ፓንከር፣ ኩሉ ግዜ ሓጺር ስረ፣ ዋላ እዚ ንኳ ክኸይድ ክብለኪ ከለኹ ብሓጺር ስረ ኩሉ ሰብ እዩ ከም ወዳ ወዲ እዩ ትፈልጠኒ ነይሩ። ደሓር ግን በቃ ዝያዳ ንኹሉ ነገር ስነ ጥበብ እንዳዓብለሎ መጺኡ ማለት እዩ። እቲ ናይ ኩዕሶ ነገር ኣወንዚፈ ናብ ትልሂት ሙሉእ ብሙሉእ ተጸጊዐ ማለት እዩ። ብኸምዚ ኢኻ ነቲ ናይ ኩዕሶ እግሪ ኣቋሪጸዮ ማለት እዩ። እወ። ኣረ ጽቡቕ። ካብ ዘጋጠሙኺ ማለት እዩ፣ ኣብ መድረኽ ክኸውን ይኽእል፣ ኣብ ብስራሕ ኣብ ዝተፈላለዩ ቦታታት ኣብ ዝተንቀሳቐስኩምሉ እዋን ክኸውን ዝኽእል፣ ዘይርሳዕ ተዘክሮ ካብ ዘጋጠሙኺ ተሎ ክተዕልልና። ዘይርሳዕ ተዘክሮ፣ ከም ዝበልኩም ምስ ዋርሳይ ኢንተርቴይንመንት እንዳሰራሕና ከለና፣ ብናይ ዋርሳይ ኢንተርቴይንመንት ዲፕሎማት ዝመጹ ኣጋይሽ ነይሮም፣ ኣብ ኢንተር ማለት እዩ። ናይ ድራር ዕድመ ነይሩ። ሕጂ ምስቶም መሳርሕተይ፣ ምስ በዓል ወዲ ቀሊት፣ ወዲ ብሩ ሙሴ፣ ከምኡ ከዓ እተን ደቂ ኣንስትዮ ማለት እዩ። ኣብ መንጎ ድራርሲ ናይ ምዝንጋዕ መደብ ከዓ ነይሩ። እንዳሰራሕና ከለና፣ ካልእ ግዜ ክትሰርሕ ከለኻ፣ ሓንቲ ትልሂት ተላሂኻ ምስ ወጻኻ፣ ኣብ መንጎ ወይ ኣናውሰር ወይ ከዓ ናይ ገለ ሰከንድታት ናይ ክላሲካል ጋብ ይፍጠረልካ እዩ። ክዳንካ ቀይርካ መታን ነታ ትቕጽል ዘላ ሳዕስዒት ንክትኣቱ። እዚ ግን ሓጺር ግዜ ስለ ዝነበረ፣ ነታ ክትላሃያ ዝጸናሕካ ትልሂት ኣቲኻስ ከመይ ጌርካ ነታ ካልኣይቲ ተርክባ? ጋብ ወላ ሓንቲ ኣይነበረን። ብተኻእለካ መጠንሲ ነቲ ዘሎ ኣልባሳትካ ኣውጺኻ ነቲ ካልኣይ ከመይ ጸቢቕካ ትኣቱ? ተብተብ እዩ በቃ፣ ግደፍዮ። ድሕሪ ስቴጅ ዘሎ ኣብ፣ ክነግረኪ ከለየ ባእሲ እዩ በቃ፣ ከምኡ ዓይነት ነውጺ የለን። ኣብ ደገ ዝርእዮ ሰብ እንታይ ብውሽጢ ትሕልፍ ኣይፈልጦን እዩ። ጥራሕ ናትካ ብኸመይ ጸቢቕካ ትኣቱ፣ ክዳንካ ኣብ ዝኽልወል ኣብቲ ደሎ ኮይኑ እዩ ዝስማዕካ፣ ገልጠምጠም ኢኻ ትብል። ሕጂ ሕዳርብ ሳዕሲዕና ኢና ኣቲና ማለት እዩ። ትግርኛ ኸኣ ነይራ ብድሕሪኣ። ሕጂ ነቲ ዘሎ ክዳውንትና ኣውፂና ንሕና ኖርማል ሽፎን ብላዕሊ ጌርና። ኣወዳት ግን ነቲ ዘሎ ዓብደለካ ንውፅኦም እንደገና ኣብ ጀዲድ ክገብሩ ኣለዎም። ብታሕቲ ከዓ ሳርያን ከዓ ድግበር ኣሎ። ሕጂ እቶም ክልተ ቀልጢፎም ቀይሮም ሰሊጦም። ሙሴ ኢዮብ ግን ነብሱ ምሓሮ በዚ ኣጋጣሚ ክዝክሮ። እታ ሳርያን ክዳን ምስ ተኸደና፣ ይቕሬታ፣ እታ ኣቦ ጀዲድ ብላዕሊ ምስ ገበራ፣ እታ ሳርያን ስረ መእሰሪ ኣለዎ። እታ ደርፊ ከዓ ኣርኪባ፣ ግዴታ ክኣቱ ኣለዎ፣ ክተርፍ ስለ ዘይብሉ። ነታ መዕጠቒት ከይኣሰረ ይኣቱ ማለት እዩ። ሕጂ ሓንቲ ኩዲትና ምስ ኣተና፣ ቅድም ኣወዳት ወፁ ንሕና ድሕር ንብል፣ ድሓር ተራኺብና፣ ኩዳ ነይራ። እዚ ግን በቃ ሙሉእ ብሙሉእ ምሳና ኣይነበረን፣ ኣብ ስራሕ ኣይነበረን። ብዛዕባ ክዳኑ ጥራሕ እዩ ዝሓስብ ነይሩ። ሕጂ ነቲ ስራሕ ረሲዑ፣ እቲ ምስኦም ክወፆ ዝግብኦ ረሲዑ ጥራሕ ናብቲ ናይ ኩዳ ፓርት ኣድሂቡ ማለት እዩ። እቲ ናይ ኢንተር ሲሚንቶ ከዓ ብጣዕሚ እዩ ለሚፅ፣ ሸተተት እዩ ደብለካ። ማይ ከዓ ፈሲስዎ ነይሩ። ሕጂ እዚ ጥራሕ ነቲ ናይ ክዳን ሓስብ ስለ ዝነበረ ፅቡቅ ኣለኹ ኢሉ እዩ ዝኸይድ ዘሎ። እቲ ክዳን ከዓ በዚ ተታሒዙ ዘሎ ኣይተዓጠቐን ከዓ። ሕጂ ንዓና ገዲፍና ምስ ኮለለ ነታ ማይ ረግፃ ማለት እዩ። ኮንጎ ገይሩ ስለ ዝነበረ እኸሎ ሓፍ ኢሉ ንድሕሪት ጥዕ ኢሉ ወደቐ። ሕጂ ኩላትና ንስንብድ በቃ። እዚ ስረ ከዓ ዘይተዓጠቐ ስለ ዝኾነ ከም ስርዓት ንታሕቲ ይወድቕ። ጫምኡ ስለ ዝረገፆ። ክነግረኪ ይክእል እየ በቃ ኩልና ስራሕና ረሲዕና ከምቲ ምሻሎ ካብ ብልብና ኢና ስሒቕና ክርዳእካ ዘይክእል ማለት እዩ። ንሱ ግን፣ ክፍለጥ ስለ ዘይብሉ እቲ ጉድለታት ንዘለካ ከዓ ተዓፃፂፍካ ብኸመይ ትሽፍን ስለ ዝኾነ ቀልጢፉ ተሲኡ ነታ ጉድለት ሸፊንዋ ማለት እዩ። ኣብ ህይወተይ ዘይርስዓ ግን ንሳ እያ። እታ ዝነበረት ህሞት ክሳብ ሕጂ ኣይርስዓን እየ። ንዓኺ ግን ፍሉይ ዘጋጠመ። እወ፣ ኣዝያ ፍሉይ ዘጋጠመት ኣብ ህይወተይ ማለት እያ ንሳ። ኣራይ ጽቡቕ፣ መርሃዊት፣ ተራ መሳርሕትኺ ኸ ከመይ ትገልጽዮ ማለት እዩ? ንስኺ ከም ኣደ ቆልዓ ኮንኪ ኢኺ ኣብዚ ጉጅለ እዚ ትሰርሒ ዘለኺ እሞ ተራኦም እንታይ ዝመስል? እወ፣ ተራ እኳ ብዙሕ እዩ። ማለት ዝያዳ ከምቲ ዝበልኩኺ ተራ፣ ናይ ኣደይ ወላዲተይ እንድዩ ኣይሽገርኒ። ብዝያዳ ናይ መሳርሕተይ ከዓ ኣብ ናይ ሰዓታት ይሕግዙኒ እዮም። ከምቲ ንሳቶም፣ ከምተን ካልኦት ቀልጢፈን ክኣትዎ ዝኽእላ ይርዱለይ። ኣደ ቆልዓ ስለ ዝኾንኩ ዶንጌ ናይ ሰዓት ድዩ ናይ ፍርቂ ሰዓት ክኣቱ፣ ይተሓባበሩኒ እዮም። እዋ። እሱ ጥራሕ ዘይኮነ ኣብ ትልሂት ከዓ፣ ምስቲ ኣደ ቆልዓ ምዃን ናይ ጥዕና ጸገማት ከጋጥም ይኽእል ወይ ዝኾነ ነገር ከጋጥም ስለ ዝኽእል ኣብ ገዛ እዋ። ናይ ምምኳር እውን ኣሎ። ሕጂ ከምዚ ጸቕጢ ኣይገብሩለይን እዮም። ነታ ዝሓለፈትኒ ወይ ከዓ ንምንታይ ኣብ ኬድኪ ገለ ደይኮነ ኣብታ ዝመጽኹላ መዓልቲ ይሕግዙኒ ማለት እቲ ዝሓለፈኒ ነገራት የርእዩኒ። ኣብ ስራሕ እውን ኣጆኺ ኢሎም የተባብዑኒ ማለት እዩ። ዝያዳ ክምዕብል ከም ዘለኒ መሳርሕተይስ ብጣዕሚ እዩ ተራ ዘለዎ። ብጀካ እቲ ኣብ እዋን ልምምድ በቶም ናትኩም፣ ኣሰልጠንቲ፣ ዝወሃበኩም፣ ዕዮ ነቲ ስራሕ ዝያዳ ንምምዕባል ውልቃዊ ጻዕርኺ እንታይ ዝመስል ነዚ ሞያ እዚ ንምዕባይ? ዋ፣ ውልቃዊ ጻዕረይ እኳ ሕጂ ምስቲ ኣደ ቆልዓ ምዃነይ ኣብ ገዛ ኣሎ እንዶ ግዜ የለን። ግን ዝያዳ ኣብኡ እየ ክሓልፈኒ ይደልን እየ። እዋ። ኣብታ ልምምድ ንገብረላ ግዜ፣ ማለትሲ እቲ ስቴፕ ክሓልፈኒ ኣይደልን እየ። ተኸታቲለ እየ ዝሕዞ። ኣብ ገዛ ከዓ ወላ እኳ ተስኤ ፕራክቲስ ተደይገበርኩ ኣብታ ቁሩብ ዕረፍቲ ዘላትኒ ግዜ ኣብ ሓንጎረይ፣ ባዕለይ የሰላስሎ ማለት እዩ ንኸይርስዖ። ከምኡታት እናገበርኩ፣ ፕራክቲስ ዝገብር። ግን ትርፊ ግዜ ዝገብረሉ ነገራት የብለይን። ኣብ ሓንጎለይ ጥራሕ እየ ንኸይርስዖ ክስታይ ዝገብር። ዝያዳ ኣብቲ ናይ ትሬን ቦታ እዩ። ኣብ ገዛይ ብፍሉይ ዝገብረሉ ነገራት የለን። ክጥዕምን ስለ ዘይክእል። ካልእ ከ ብጀካ እቲ ብኡ ዝወሃበካ ኣብ ካልኦት ናይ ቻነላት ብምርኣይ ድዩ ካልእ ክኸውን ይኽእል? እወ፣ ኣብዚ ናይ ቻነላት ኮይኑ እኮ ዝያዳ እዚ ናይ ኣሜሪካን ጎት ታለንት ሾው ብጣዕሚ እየ ዝከታተሎ። ኣይሕልፎን እቲ ሲዝን ናቱ። ናይ ሳዕሳዕቲ ናይ ትልሂት ፓርት ስለ ዘሎ ፍሉይ ፍሉይ ሓድሽ ነገራት ኢኻ ትርኢ። ዋላ እኳ ዳኣ ይንኽኣሉ፣ ዋላ ከም ናቶም እኳ ዳኣ ይሳዕስዕ፣ ግን ተላሃይ ስለ ዝኾንኩ ናይ ባዕዳውያን ናይ ካልኦት ሃገራት ከዓ ክትፈልጦ ስለ ዘለካ ይከታተሎ እየ። ብዓቕመይሲ ይርእየ ማለት እዩ። ሓራይ፣ መርሃዊት ናይ መጨረሻ ሕቶ እያ ክትከውን ማለት እዩ። ብጀካ ኣብ ሞያ ትልሂት ከ ኣብ ካልእ ናይዚ ጥበብ ዓውዲ ትሳተፍ ዲኺ? እወ፣ ብጀካ ኣብ ናይ ሞያ ትልሂት እኳ ሓንሳብ ኣይቀጸልኩዎን እምበር ኣብ ናይ ሞያ ተዋስኦ እውን ተሳቲፈ ነይረ። ኣብ ናይ መደብ ሞዛይክ ትቐርብ ዝነበረት ሜሎ ረምታ ትበሃል መደብ ነይራ ኣብ መንጎ፣ ከምዚ ናይ ዝኽሪ ዜማ ዓይነት ማለት እዩ። ናይ ደራፊ፣ እቲ ደርፊ እንዳኸደ ከሎ ኣብ መንጎ ግን ድራማቲካል ትገብረሉ። ኣዎ። ንኣብነት ሕጂ ከም ኣብነት ከምጸልኪ ናይ መርሃዊ ኮኸበይ ትብል ደርፊ ብድራማቲክ መልክዕ ተሳቲፈ ነይረ። ብዙሕ እኳ ተደይኮነ ሓንቲ ፊልም እውን ተሳቲፈ ነይረ። ብዙሕ እኳ ተደይኮነ ገለ ኣበርክቶ ግን ገይረ ነይረ ብዓቕመይ ማለት እዩ። ሓራይ መርሃዊት ዮሴፍ፣ ኣዝየ እየ ዘመስግነኪ። ደጊመ ደጋጊመ ድማ ርሑስ በዓል ቅዱስ ዮሃንስን ከምኡ ድማ ናይ ግእዝ ሓድሽ ዓመት ንዓኽን ንስድራ ቤትክን ክምነ ይፈቱ። ኣብ መጨረሻ ክተመስግንዮ ትደሊ፣ ከምኡ ድማ ናይ ዮሃና መልእኽቲ ክትገብርሞ መደብና ክንዛዝም። ሕራይ እሺ፣ መጀመርታ ነዚ ዕድል ዝሃብኩምኒ ንዓኺ ከምኡ ንሰሚር፣ ብሓፈሻ ከዓ ንእንዳ ዜና ስቱድዮ ብውሽጢ ወላ ንካሜራማን ዘለዉ ከመስግን እደሊ። ብምቕጻል ነደይ ወላዲተይ ገነት ነጋሽ ኣዝየ ከመስግና እደሊ ማለት እዩ። ከምኡውን ሓፍተይ ሓበን ዮሴፍ፣ ዝያዳ ከዓ ማለትሲ ናይ ምንባር፣ ናይ ትርጉም ምንባር ናይ ህይወተይ ሉል ዝኾኑ ክልተ ቆልዑት ኣለውኒ። ሜልኣብ ተስፊት ከምኡውን ኤፍራታ ተስፊት ከዓ ርሑስ በዓል ሓድሽ ዓመት፣ ርሑስ በዓል ቅዱስ ዮሃንስ ክኾነሎም ይምነ ማለት እዩ። ብምቕጻል ነቦይ ወላዲየይ ዮሴፍ መብራህቱ፣ ንሓወቦይ ግርማይ መብራህቱ፣ ከምኡውን ንኣብርሃም መብራህቱ፣ ነሞይ ከየብዝሓልኪ ደኣ እምበር ብምጥቕላል ኣብኡ ከሎ። እወ፣ ነሞይ ከዓ ንልማዝ መብራህቱ፣ ከምኡውን ሰናይት መብራህቱ ምስ ኩሎም ደቆም ምስ ቅዱስ ዮሃንስ ክኾነሎም ይምነ። ከምኡውን ንሓትነይ ኣድሓነት ነጋሽ፣ ንሓትነይ ህይወት ነጋሽ ርሑስ ኣውደ ዓመት ምስ ኩለን ደቀን ኣሕዋተን፣ ከምኡውን ንተኸስተ ነጋሽ ምስ ኩሎም ደቁ፣ ኣማን ሓወይ ርሑስ በዓል ክብሎም ደሊ፣ ንኩሎም ኣሕዋተይ ከዓ ብሓፈሻ፣ ንኻሾሎና እንዳ ጎይትኦም ትሪሸ ከዓ ርሑስ በዓል ክብሎም ደሊ። ብተወሳኺ ከዓ ኣብዚ ዘለኹ ስነ ጥበብ ማለት እዩ፣ ንኩሉ ነገራት መኪተ ኣሎ እንዶ ኣብ ቅድሜኻ ዘጋጥመካ ብዙሕ ነገራት ሽግራት ኣሎ ብህይወትካ። ከምቲ ትደልዮ ክትስጉም ኣብ ጎነይ ኮይኑ ዝሓገዘኒ ዲኣር ስዊት ኣዝየ እየ ደመስግኖ፣ ነዚ ባይታ ዝፈጠረለይ ማለት እዩ። ከምኡ እውን ተወሳኺ ኣሌክሳንደር ኣስመላሽ ኮሪዮግራፈር ኣዝየ እየ ከመስግኖም ደሊ። ነቲ ጸገማትን ነቲ ሽግራትን ሓሊፍካ ኣብ ከምዚ ባይታ ክበጽሕ ትሕግዙኒ፣ ሞራል ዝህቡኒ፣ ባይታ ትፈጥሩለይ ሰባት ኣጆኺ ኢሎም ዘተባብዑኒ ስለ ዝኾኑ በዚ ኣጋጣሚ ኣዝየ ከመስግኖም እደሊ ማለት እዩ። ዓንተይ ከዓ ረሲዐልኪ ደይገለጽኩልኪ፣ ሓደ ሓደ እዋን ናይ ትራንስፖርት ጸገም የጋጥመና እዩ። እወ። ኣብ ግዜ ክሊፕ ክትገብሮ ዘለካ ወይ እታ መኪና ለይትኸውን ይኽእል ክመጸካ ዘይክእል፣ ወይ ንስኻ ክትከዶ ዘይትኽእል ቦታ ይኸውን ይመስየካ ለይትኸውን። ሕጂ እንታይ ይገብር፣ ንደቂ ገዛውተይ በዚ ኣጋጣሚ ከመስግኖም እዩ ዝደሊ። ሳይክል ብጣዕሚ እየ ደሸግሮም ነይረ። ዝበዝሐ ብሳይክል እየ ዝጥቀም ማለት እዩ። እወ። ሃልዩኒ ደይኮነስ ግን ብናይ ደቂ ገዛውተይ ሎማዓንቲ ነቲ ሓደ ተለሚነ ነቲ ሓደ ከዓ ወላ ስራሕ ሃልይዎም ንዓይ ብጣዕሚ እዮም ዝተሓባበሩኒ። ቲፎዞ ናተይ እዮም ገዛውተይ፣ ኣጆኺ ቀጽልዮ፣ በርትዒ ገለ እዮም ዝብሉኒ። በዚ ኣጋጣሚ ንብምልኦም ደቂ ገዛውተይ ኣርባዕተ ኣስመራ ከመስግኖም ይደሊ ማለት እዩ። ንቲፎዘይ ኣብ ጎነይ ኮይንኩም ተባራታትዑኒ፣ ኣጆኺ ትብሉኒ፣ ከምኡውን ደገፍቲ ናተይ። ርሑስ በዓል ቅዱስ እወ፣ ዮሃንስ። ርሑስ በዓል ቅዱስ ዮሃንስ ክብል እደሊ። ከምኡውን መሳርሕታ ነደይ ወላዲተይ ገነት ነጋሽ ናይ ማእደማ ኣዝየ ከመስግነን ዝደሊ። ቆልዓ ክትሕዘለይ ከላ ንዓይ እሳተን ከዓ ኣብ ስራሕ ማዕረ ማዕረ እየን ዝሕግዛ፣ ይርዳእለየን። ከምቲ ንዓይ እሳ ይትርድአለይ፣ እሰን ከዓ ይሕግዛ እየን ብጣዕሚ። እቲ ናታ ደሎ ጋብ ይሽፍናላ እየን። በዚ ኣጋጣሚ መሳርሕታ ኣዝየ ከመስግነን ዝደሊ። ርሑስ በዓል ቅዱስ ዮሃንስ ከዓ ትብልዮም። እወ፣ ርሑስ በዓል ቅዱስ ዮሃንስ ከዓ ክብል እፈቱ ማለት እዩ። ሕራይ የቐንየልና መርሃዊት፣ ደጊምና ርሑስ በዓል ቅዱስ ዮሃንስ ክኾነልኪ እንምነ። ዝኸበርኩም ተኸታተልትና፣ ዝነበረና ዕላል ኣብ ተዛዚሙ ኣሎ። ሕጂ እውን ጌና ናይቲ ብምኽንያት ቅዱስ በዓል ዮሃንስ ተዳልዩ ዘሎ መደባት ማገረ ከሕልፈኩም። ደጊመ ደጋጊመ ናብ ውሽጥን ወጻእን ዘለኹም፣ ብፍላይ ድማ ንሓይልታት ምክልኻል ኤርትራ ርሑስ በዓል ቅዱስ ዮሃንስን ናይ ግእዝ ሓድሽ ዓመት ክኾነልና ይምነ። ኣደይ ይብርሃለይ ክወርዳ።